إزي دمت مدرخ يرتراويان مدام من إسياتي دمن إسيات سومناوي وترحاموس ساعة شمون تمشت أب ساتلايت نايلسات 11670 ميجا هرتز أب polarization vertical زفنو مدبي مدام من إسيات أب قداي من إسيات زتوكوري نتي إرتراوي من إسي زحالفو زلو كنتا زنز أبارغن ديمقراسياوي لوطي أب إرتران من ربقاتن وقدسات إرتراويان من إسيات زدالو مدبي إزي دمت مدرخ إرتراويان مدب من إسيات كبرات تخاتلتي مدب من إسيات لومي علت 12 لكاتيت كلتا شحن 15 لكع قدم 25 عامتات أبز خباب جزيزي أنا أب عراق زبها البوتا أب ساحلي نيري نايبات عمق وزتار كساب كنديا قداسي مخانو ولا يرد النمبر أب تجزيتي مستخل تقادالاي نتيرا بحاقوس حجي دحر 25 عامتات تماليسنا خنريو خلنا إذا زي بهالواقع استخفلو حلفنتو رزين زي دك اسكنسو أبزق زيزي إذا سرعات نتججننتن مسوقتن نناتو بروباغاندا تتقيمو كواقيلو نرئلنا زحزنن زباساجونيو إذا زيزي نتوم أبتق زيتي استدرفو ناججننت درفتات اندادرفكا أبتق زيتي استقرصو سئلتاتن فيديوتاتن بتوم حجي أبيت مأسرتي تداوينوم زلو غازيطኛታትን سألتن اندار أخا حربኛ ተጋዳላይ እንዳበልካ በትጸጋማ ኢድካግን ህዝቢ ኤርትራ እንዳበሳበስካን ሃገር እንዳዕነኻን ምኻድ ስራሕ ናይዚ ስርዓት ኮይኑሎ ስለዚ خبرات ኣሕዋት ሎሚ ነቶም ህይወቶም ከፊሎም በጃ ህዝቦም ሓሊፎም ነጽነትና ዘረከቡና ስዋኣትና ንዘክር لومي نفنقل زملكت تاريخ سي تساريحو سرحت تاريخ كي أبي يالو زبل صحف ساميئل قبر هيوت كقربلنايو كومون استفال عليه كالئ ملأختات كاب ايدين كاب عرب حارنتن one day see you من حيزنا لكم قريبنا لنا سناي مكتتال لومندو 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 فانوس بركليلو عايتلي لسندو سماجقنا عايتخلق لندو نخريلني عانسينا عنده سماجقنا حولتي لبي سمالتها رخيبو يعسيب زيقواز من أنبسان برعابي أنبوا إيراب مرور أنتالو منو وقي حان دمرت فانوسينا عنده نعاري عيش سمعان منو
وراري حدين بحر شوم وانتي حلوف نحنا عادنا عصرتي سماجقنا حولتي لبي سمادنكا اخي بويو عصي سقمتي يقركا تركتا لبخا نخي سمو نعشو يحواتكا باسمكا كمحلو فانوسين نبلو انبحكم له عنتالو منو كلاشنكاس تتكوس يا زلا يقويون له يقدال مولا سماجقنا حولتي لبي سمادمكا اخويو عسبي لمندو فانوس بركليلو عايزسم عنندو سماجقنا عايز ملسندو سينا عنو سماجقنا حولتي لبي سمادمكا اخيبويو عسبي اي موت كان فانوسي منفسكا غلطكا اي خاسسن سعنا لبخا نا عندور عيوم سبدمكا عبيدهم ترقوم الدريبهم عنصارو مندو كلاشنكاس تتكوس يا زلا يقويون له يقعدان مولا سماجقنا حولتي لبي سمادمكا اخويو عسبي مصواع لول قيح بحري حانتي كابتن كلتا أقدست ودبات إيرترا
ንቐጻልነት መግዛእቲ ኢትዮጵያ ኣብ ኤርትራ ወሳኒት ነይራ ጎሮሮ ደርግ ንሰራዊቱ መስመር ስንቂ ብምዃና ቀደሙን ገዛእቲ ኢትዮጵያ ንኤርትራ ዝገበጡ ኣፍ ደገ ባሕሪ ንምርካብ ብምንባሩ ነታ ብኣቀማምጣ ንምክልኻል ጥዕምቲ ከተማ ብጽኑዕ ዝሕልዋ ነይሩ እቲ መግለጺ ሃንቀውታ ህዝቢ ኤርትራ ዝኾነ መጥቃዕቲ ህዝባዊ ሰራዊት ሓርነት ኤርትራ ግን ካብ ዝባሕርያውን ሰብ ሰርሖን መሰናኽል ሓይሉ ምጽዋዕ ሓራ ወፅያ ናጽነት ኤርትራ ዘይተርፍ ምዃኑ ተረጋጊጹ 1977 ህዝባዊ ግንባር ሓርነት ኤርትራ ባጽዕ ንምሓዝ ቀዳማይ ፈተንኡ ዝገበረሉ ናይ ሶቪየት ምትእትታው ኣብ ኤርትራ ዝዓብየሉ እዋን ታሪኽ ሲ ተሰሪሑ ሰራሕቲ ታሪኽ ከ ኣበይ ኣለዉ ተጋደልቲ ንዝዓብየ ክፋል ባጽዕ ተቆጻጺሮም ኣብ ሳሊና መጥቃዕቶም እኳን ተቐጸሉ ናቫል ቤዝ ክቆጻጸሩ ነታ ንዕዳጋ ምስ ጠዋለት እትራኸብ ስጋለት ቀጣን ሰጊሮም ከዓ ናብ ውሽጢ ባጽዕ ከኣትዉ ይከኣሉ ኣብ 1990 ሳሊናን ስጋለትን ክስገራድን ናይ ብዙሓት ሕቶ እዩ ነይሩ ኣብ እምሮ ህዝባዊ ግንባር ግን ጥርጥር ኣይነበረን መጥቃዕቲ ሰምሃር ልዕሊ 1500 ኪሎሜትር ኣብ ዝስፍሓቱ ዓውደ ውግእ ዝተኻየደ ቁልጡፍን ጽፉፍ ምውህሃድ ዝሓተተን ስርሒት እዩ ኣብዚ ጸላኢ 150 ታንክታት ብዙሕ ናይ ከቢድ ብረት ባትሪታት ዓብይ ናይ ኣጋር ሰራዊት ዓቕሚ 3/4 ዓቕሚ ሓይሊ ባሕሪ ነይርዎ ዘይነበሮ ዓይነት ሰራዊት እዩ ብመንጽሩ ህዝባዊ ሰራዊት መወዳድርቲ ዘይብሉ ምርጭኡ ሰላም እኳ እንተኾነ ጸላኢ ሰላም እናበለ ብባጽዕ ኣጽዋር ክጓርት ምጽንሑ ስለ ዘይተኸወሎ ንምክልኻል ግዜን ቦታን መሪጹ ድማ ንምጥቃዕ ድሉው ነይሩ ኣብ ውግእ ባጽዕ ህዝባዊ ሰራዊት ሓርነት ኤርትራ ሳላቲ ኣቐዲሙ ካብ ጸላኢ ዝማረኾ ንብረት ብዝግባእ ይዓጢቑ ነይሩ ታንክታት መዳፍዕ ረሻሻት ሞርታራት ካብ ናይ ቅድሚ ሕጂ ብዝለዓለ ደረጃ ሰሊፉ እምነቱ ግን ኣብ ዝጽዋር እዚ ዘይኮነስ ኣብቲ ኣብ ልዕሊ ታንክን ድሕሪ ካላሽንን ዝነበረ ተጋዳላይ 8 ለካቲት 1990 ሰዓት 1 ናይ ለይቲ ናይ ህዝባዊ ሰራዊት ሓርነት ኤርትራ መጥቃዕቲ ሰምሃር ተጀሚሩ ታሪኽ ሲ ተሰሪሑ ሰራሕቲ ታሪኽ ከ ኣበይ ኣለዉ እቲ በቀዳማይ ማእዝን ዘጥቅዐ ኣሓዱታት ህዝባዊ ሰራዊት መሬት ወጋሕ ክብል እንከሎ ኣብ ዓድዕለ ንዝነበረ ናይ ሻድሻይ ክፍለ ሰራዊት ኣሓዱታት ደምሲሱ ንናይ እዝ መደበሩ ተቆጻጺርዎ ካብኡ ተጋደልቲ ንጽርግያ ኣስመራ ባጽዕ ንምብታኽ ተጓዮም ኣብዚ ማእዝን ዝተራእየ ቅልጡፍ ግስጋሴ ኣብዚ ናይ ዝነበረ ሓይሊ ጸላኢ ምሕቃቕ ንኣሳልጦ ውግእ ባጽዕ ብኣጠቓላሊ ዓብይ ኣበርክቶ ነይርዎ ገና ኣብ ተቐዳማይ ማእዝን ህዝባዊ ሰራዊት ጋሕቴላይ ተቆጻጺሩ ሰባርጎማ ሓሊፉ ምስታ ኣብ ደንጎሎ ዝነበረን ንረዳት ዝመፀን ኣሓዱታት ጸላኢ ኣብ ጽዕጽዕ ውግኣት እዩ ድሕሪ ነዊሕ ምክርኻር ህዝባዊ ሰራዊት ግባ እናተባህለ ዝዋጋእ ንዝነበረ ሰራዊት ጸላኢ ጨፍሊቑ ናብ ደንጎሎ ኣትዩ ብኡ ንብኡ ኸኣ ንናይ ምጽጻይን ንጸላኢ ናብ ጊንዳዕ ምስጓጉን ዕማም ተተሓሒዝዎ ጸላኢ ካብ ደንጎሎ ተባሪሩ ናብ ጊንዳዕ ሃቲፉ እቲ ንደርግ ናይ ህይወት መትኒ ዝነበረ ጽርግያ ኣስመራ ባጽዕ ተፈቲሑ እዚ ርእሱ ዝኸኣለ ኣገዳሲ ዓወት እዩ ህዝባዊ ሰራዊት ካብኡ ንዝተዓጻጸፍ ኣሓዱታት ጸላኢ ካብ ገዛኢ ዕርድታት እናልቀቐን እናሓምሸሸን ኣብ ሓፂር ግዜ ዘመዝገቦ ኣደናቂ ዓወት ደንጎሎ ድሕሪኡ ድሕሪ ምግባር ህዝባዊ ሰራዊት ሓርነት ኤርትራ
أبتقدمي مأذن متقعد فتسيمو فتنتات صلاي أممكات كأتون كله بتخالق مأذنات نبتك أند عيلامو باطع يقسقس نيرو سمين كاباطع اتوقع نابناي تانك بتانك سأرى تانك بتانك وقع زد حبي نيرو مخنياتو اتكبابي حليفكا زرع حد صرت تاباتاتن حيدت قطقاطن قديفكا لا تصاي غلغولي ابزي وصاي كاباصع زنبرو ناي موداتا معسكر صلاي دلدل مزاغب زسرحلن مسارع تانكتاتن بزح كبت تصوارن نيرو نزا حليفكا غرغسوم تاريخ سي تسرحو سرحت تاريخك أبي علو هزبو سراويت حارنت إيرترا بشنخ سمين نتناي مجرش تعرض صلاة تحيسو نباطع كدف انكلو أبتخال أي مأذن مدقعتي نترقيا أسمرا باطع عميات البتيخو نتاقدا سعرد دوغولي تقوصاتيرو أب فورتو أب أففيت باطع عريدون زنبر السراوي درق بمدمساسو بخالا أين سالساين مأذنات زغسغسو أحارتات هزباو السراوي توحيدوم اقرتي ناب نافال بيز قصو زحادة ما أحارتات سرائي بمسعاب عداقة حليفهم أب كباب السالينا نمدقعتي تداليو سالينا مأتوي ناب توسان معسكر تسألائي مدبر حيل بحر إثيوبيا نافال بيز ناي سالينا مدقعتي ناي فرق ساعات قدائيني تنكنياتات هزباو السراويت نتن سالينا زسنطق قطينن حدغኛን ጽርግያ ብትብዓት አትየሞ እግሮም አጋር ተጋደልቲ ንዑ ሰጊሮም ናብቲ ህንጻ በህንጻ ብርቱዕ ውግእ ዝተኻየደሉ ናቫልቤስ ናቫልቤስ ኣብ ትሕቲ ሙሉእ ቁፅፅር ህዝባዊ ሰራዊት ሓርነት ኤርትራ ኣትዩ ኣብ ውስተኣኻኸቡ ኣጋርን መካናይዝን ኣሓዱታት ከምኡውን ናይ ሓይሊ ባሕሪ ሰሜናዊ እዚ ምስቶም ንመበል 34 ዓመታዊ በዓሉ ዝመፁ ኣዘዝቱን ኣባላቱን ግደ ምምራኽን ሞትን ኮይኖም እዚ እዩ እቲ ደርግ ንኤርትራውያን ኣብኡ ኸስጥሞም ኢሉ ዝፈከረሉ ቀይሕ ባሕሪ ብወተሃደራዊ ዓይኒ ውግእ ባፅዕ ኣብዚ ብምትሓዝ ናቫል ቤዝ እዩ ተወዲኡ تاريخ سي تسرحو سرحت تاريخك أبي علو زي دمت مدرخ يرتراويان بدب من إسياتي عبفنكل تاريخ استسرحو سرح التاريخ جن أبي علو سرعيت فنكل سب مسحاتين تراتيمو دمسوغو مسحاتين مخيخو كم عجا أمني بنا بال تخيخو وتصوبة دنك إزبالك إياتات استفتسمو لو سرحيتي زي بدما سماعتات تتصحفة سنكسار قدلي كيان تزغري أبحاد أوان مقلت مسانولو قدفو زي تنقري لكم حلفو بمبال برعوم زلعالولو تاريخي دهرزي نتفصاميتات زغلጽ قالات حسو مبال دخامي عين زلو زرء سمع فطر ود ادم زوريا ملس بتبارع صوار نبزندد مسمر نازل لاتيو متصلاتو ايد بيد تحنانيقو بسانجا كي ترفه تواغي تسويو انتبولخا بعينو زي رأيك امنو كبيدي يخون مبر زانتا قدلن فنقلن سيكم ايه ስለዝኾነ ካዩ እትገጣማይ ነቲ ዝነበረን ዝተገብረን ጀግንነት ብዘይ በቃ ቃላትን ቅጽላትን ካብ ዘቋስሎ ዘይትነገር ኢሉ ክሓልፎ ዝመረጸ ግን እቶም ትንግርቲ ዘይትነገር ዝገበሩ ስራሕ ታሪኽ ሎሚ ያበ ያለው ስርሒት ፈንቅል ካብ ተኻልእ ስርሒታት ፍልይ ዘብሎ ኣጋር ሰራዊት ኣሃዱታት ሓይሊ ባሕርን ሜካናይዝድን ብዘደንቕ ውህደት بخلنتنو صبلن زبلوم ناي 35 عامታት ዕድመን ተመክሮን ዝነበሩ ሓይል ባሕርን ልዕሊኡ ዝተመኮረ
بجو بحرن صعق صوارن وحسن السمعو زنبر ميكانيزدن كسع قررؤون زعاتق شوك فلات سراويتن بزدن جقن النسعيرو نمصواع حراس لزقبري أبو ملؤت مسرع كأ زخف أو كينات سقالت قطان كينات طوالتي نيرو عودتات ميكانيزد بسقالت قطان تانكتاتهم مريحهم نوشت بعد سقاطون كلو بتمرحي ميسايل تهاريمون بمسوقهم صلايقهم كيترفه تدنيقو لمي حدا كابتوما بسقالت مستانكو نجوز تسوق خا تقادلاي غزغير كسته موغلا نيرو أبسقالت قطان كولي أملات سرحيت فنقل نموغلاز مسلو واشحات تقادلتي مودعتا زي بلو زدن جغنت فتسيموم اتا موغلاز حزا تانك أبسقالت قطان حبيرنا أمزنددا تانكتات كم قرسن زخرن فنقل أمصوع بمهلوا ولاديتو ويزرو تخام حري أب فنقل كنقدا نباصعنا خوردا بجغننت موغلان أب ساحل بستسوو أدقن زودن وينن حبن كسمعن نوري يخون مبر اتي تسفا زنبرنا له سرعات كان مسمورو كوت مس جمره سكفتاك حدرن قدن نيرو أب شعن تعتميتن تسعن أب سقالت قطان استسوي موغل حوو كتكئن برات سوقات كالعلن نبقالسس تتصنبره حساس لدولادن تقادلاي تولده أب ناصنت تطايسو هيوتو كمرحو كان تجمره مرح ملكي بتعبيتون عند رأون أبز أقودو بدواتا بتمخنيو كينات لعلاو مريتو ككلاخل نبقنبار كتيتون أب تكونتات عقموا بركيتو بوكينات مزعانوت هاقرو كهنت نحلناقن ملكاو سرعات إسياس مبصعان حدرن سماتات تقليمو ملكي كسرت مسجمره نقوقوي بوليستات تسرعاتن مراح تسراويتن فنفينو أكالنا يزقع زي كهونا يدلني بمبال نتسرعات راح يحوو سلزوته ولاديت موغل حوو عد سلسته سوقات ويزرو تخا ولاد كن بزي فقاد منغستي كاب هاجر سلزوته 50,000 نقفا كفلا تباهيلن تحتيتن نسنجن ولادي كاب ايدكم منبر كاب ايدي يكتن بمبال نستحاتتو او ገንዘብ مخفال سلز ابيع مسالست تأثيرا الزانتا زي تصوصو አይኮነን حقኛ زانتا نيدسو نيدجግና زانتاي ولادن ገርዝገር ከሰተ ሞግላ مستن أبسقالت قطان نديدن أباطع ماي سلام ጭንጓ ዘሏታን ክታታሎ ሃገራዊ ጉቡዝ ፈጸመ ሕሳስ ለደውላደን ንፖሊስ ምልክት ተቃይሙ ካብ ሃገር ስለዝወፀ 50,000 ነቅፋ ከፍላት ሓቲተን እምቢ ከፍልን ፍትሒ ይኮነን ኢለን ስለዚ አብያስ ተኣስራ ወላዲት ኣብታ ብፍርደ ገምድል ተቀይዳናላ ዝሓደራ ለይትስ እንታይ ኮን ክብል ሓዲረን ኾነ ነተን ኢሕፍንጭ ሒለን ዝወለደአን ኣብ ኽራና ሰሐል ዝተሰው ኣደቀን መዘከራኸ እንታይ ለን ይኾነ እዘን ኣደ እቲ ዝሓተቱ ገንዘብ ክኽፍላ ቅርብቲ ስለ ዘይነበራ ድሕራይ ናይ ጥዕና ፀገም ኣጋጢምዎን ንሕክምና ኣብ ግዳም ናብ ዝነብሩ ደቀን ክኸዳ ምስሓትታ 50,000 ክፈላ ተባሂለን ሽዑ እመውት እምበር ዘይፍትሓዊ መቕፃዕቲ ሳይከፍልን ብምባል ኣቕቢፀን እንተኾነ ወላዲቶም ብሕማም ክጥቃዓ ዘይደለዩ ደቀን እቲ ዝተሓተተ መቕፃዕቲን ተወሳኺ ናይ ልምዓት ክፍሊትን ምስ ከፈሉለን ንሕክምናን ደገ ገይሸን ተሓኪመን ዕንበባ ደቀን ናጽነት ናብ ዝወደቑላ ሃገረን ተመሊሰን ከምዚ ዝኣመሰለ ተግባር ኣብ ልዕሊ ዘን ወላዲት ጥራይ ኣይኮነን ተፈፂሙ ኣማኢት ካልኦት ኣዴታት ተመሳሳሊ ፀገም ኣጋጢሞን ኣሎ ይኹን እምበር ብኣጋጣሚ ፈንቅልን ስጋለት ቀጣንን ምስ ሓወልቲ ልብና ብዝተኣሰር ምኽንያት እቲ ታሪኽ ዝተሰሪሑ እቶም ሰራሕቲ ታሪኽ ክያበይ ኣበሉ ኣብ ዝብል ዓንቀጽ ተኻቲቱ ነንብቦን ሰምዖን ኣለና እቲ ኣብ ሓወልቲ ታንክታት ስጉእ ዝፈረሰ ጅግና ተጋዳላይ ገርዝገር ከሰተ ሞጉላ ወላዲቱ ብፍርደ ገምድል ስርዓት ከም ዝተኸላበታን ተሰምዕስ እንታይ ኮን ምበለ ኢልና ሞንሕሰብ ዒንተና ሰማቢልና ሰማዕታትና ዝወደቑሉ ዕላማን ዘለናዮ ሃለዋትን ነገናዝብ እተን ኣብ ሳሕል ዝተሰዋዕ ዕምበባ ኣሕዋቱ ዘውድን ወይንንከ ወላዲት ክን ሕሳስ ልደሓውኽን ምሕደራ ምልኪ ፈንፊኑ ብምውፅኡ ንዝተበየነለን ናይ 50,000 ናቕፋ መቕፃዕቲ ኣይከፍልን ስለ ዝበላ መንግስቲ ኣሲርወን ዝብል ዜና እንተሰምዓኸ እንታይ ምበላ እንታይ ምገበራ እንድዒ ምናልባት ኣስናንን ሓርቂመን ነቲ ፍርደ ገምድል ዝፈረደ መሓወር ምልኪ ኸፍርሳ ካብ ሳሕል አንጊህን መገስገሳ ኾና ንሕና
እዞም ብህይወት ንነብር ዘለና ኢና ዳኣ ዘይከኣልና እምበር ንሳቶም ቶም ቀደም ዝገበሩስ ሕጆውን ምደገምዎ ነይሮም። ስለዚ ሓደራኹም እቶም ኣብ ዝኽሪ ቡራዊ ይቤሉ ሰማዕታትኩም ንምዝካር ንባፅዕ እትነግዱ ዘለኹም ሃገራውያን ዜጋታት ነተን ታንክታት ጠምትዎን እሞ ንወለዲ ጀጋኑ ንወላዲት ማጉላ ንኹሎም ቶም ኣብ ምድሪ ኤርትራ ዝተሰውኡ ጀጋኑ ብዓይኒ ሕልናኹም ዘኪርኩም ሃገርና ፍትሕን ሕግን ክነግሳ ሕተቱ። ፈንቅልን ባፅዕን ንኽልዓል ስጋለትን ሳሊናን ጥራይ ኣይኮነን ዝረአየና። ቅብፀትን ህልቂትን ነበርትታ ከተማን ነቲ ፍጻሜ ዝሰነዱ ከም ስዩም ፀሓየ ዝኣመሰሉ ጀጋኑ ተጋደልቲ ሰኣልቲ እውን ካብ ዝኽርና ኣይክወሉን እዮም። ተጋዳላይ ሰኣላይ ስዩም ፀሓየ ኮነ ብፆቱ እዚ ሕጂ ስርዓተ ኢሳያስ ዝቀናጀወሉ ዘሎ ስእልታት ኣብ ፅንኩር ኩናት ኮይኖም ብመስዋዕቶም ዝሰነዱ ተጋደልቲ እዮም። ሞያውያን ሰኣልትና በተን ዝረኽብዎን ዝርከበን መሳርሒታት ብቁጡብ ትሕዝቶ ኣብ ፅንኩር ኩናት ኣትዮም ዝኽሪ ጅግንነት ዝሰነዱ ጀጋኑ እዮም። ኣብ ዝተፈላለዩ ኩናት ከዓ ኣብ ነበልባል ሓዊ ኣትዮም ዝኽሪ ጅግንነት ክስንዱ ብዙሓት ጀጋኑ ተጋደልቲ ሰኣልቲ ብህይወት ሓሊፎም ኣለዉ። ስዩም ፀሓየ ግን ሓደ ካብቶም ብዓወት ኣትዩ ከብቅዕ ብሕድሪ ሰማዕታትና ክጣበቕ ኣብ ጋዜጣት ብሕቲ ውልቃዊ ርእይቱ ስለ ዘቕረበ ሎሚ ምስ ጀጋኑ መራሕቲ ሰውራን ሃገርን ዝነበሩ ኣብ ዒላዒሮ ተኣሲሩ ኣሎ። ቦራዊ ኢቤሊ ፈንቅል እምበኣር ነቲ ቅብፀት መግዛእትን ዘይተርፍ ዓወት ቃልስን ዝኾነ ሰነድ ንህዝብን ዓለምን ዘቕረበ ጅግና ተጋዳላይ ሰኣላይ ስዩም ፀሓየ እዩ ክዝክርን ክኽብርን ዝግብኦ። ፈንቅልን ዓወታቱን ናይ ስዩምን መሰልቱን ጀጋኑ ደቂ ህዝቢ እምበር ሓቅን ፍትሕን ጓዕፂፆም ህዝቢ ናይ ዝረግፁን ዜጋታት ዘንፍፁን ዘለዉ ግቡዛት ኣይኮነን። እዚ በዓል እዚ ንሰነድቲ ታሪክ ስዩምን ብፆቱን ልክዕ ከምቶም ታንክታቶም ኣምሪሖም ብስጋለት ሰንጠቑን ኣጋር ሰራዊት ፅዒኖም ብፈጣናት ጀላቡን ወደብ ዝተፀጉዑን ኣባላት ሓይሊ ባሕሪ ክዝክሮም ኣለዎ። ቅያን ጅግነትን ስርሑ ጀጋኑ ወጊንካን ኣግሊልካን ፈንቅልን ባፅዕን ኢልካ ስለ ዝጨደርካ ታሪክ ክትውንን ብታሪክ ክትቆናጆ ኣይከኣልን። ኣብ ሽምግልናአን ድሃይ ፍቱ ውላደን ዝሰኣና ወላዲት ተጋዳላይ ሰኣላይ ስዩም ፀሓየ ኣብቲ ተባዕ ጓልጓለን ቬኔሳ ስዩም ሓንቲ መዓልቲ ብዝብል እቶም ብዘይወግዓዊ ክስን ፍርድን ድሃይዋ ብዘይስማዕ ሸላታት ዒላዒሮ ብዘይ ፍትሒ ዝተኣስሩ ስዩምን ብፆቱን ጋዜጠኛታትን መራሕቲ ሰውራን ሃገርን ካድራት ንኽፍትሑ ዝጉስጉስ ወፈራ ስዩም ኢዝ ማይ ሳን ስዩም ውላደ እዩ ብምባል ውላደን ንኽፍታሕ ክፅውዓ ክትርኢ መቸም ባሕሪ ከብድኻ ዝገማጠል ስምዒት ዝፈጥር። እዘን 8 ደቀን ኣብ ቃልሲ ዘሳተፋ ኣብ ሓደ እዋን ብፀላኢ ተጠርጢረን ኣብ ደቀ ምሓረ ኣዶም ብሪታት ይኽን ተባሂለን ምስ ተሓተታ እወ 8 ደቀይ ተጋደልቲ እዮም ታሻዒቶም ኣነ 10 ከ ኣብ ዕራይና ኢለን ዝመለሳን ብመልሰን ዝተኣስራን ተባዕ ወላዲት ሎሚ ነቲ ናተይ ዝብልኦ መንግስቲ ስዩም ኢዝ ማይ ሳን ስዩም ውላደ እዩ ብምባል ፍትሒ ክረክብ ይምህፀናን ይዋግኣን ኣለዋ። ስለዚ እዚ ነዚ ታሪክ እዚ ክሒዱን ኣግሊሉን ክበዓል ዝፍተን ዘሎ ፈንቅል ቀንጀውጀው ምልካውያን እምበር ፈንቅል ህዝቢ ክኸውን ኣይክእልን። ወታደራዊ ዓወት ፈንቅል ብውህደት ናይ ኩሎም ተሳተፍቲ ሓይልታት ብኣጋርን ሜካናይዝድን ብሓይሊ ባሕርን ሃንደሳን ብመራኸቢታትን ፅገናን ብዕጥቅን ስንቅን ብሕክምናን ከምኡውን ኣሃዱ ስልያን ይተረጋጊፁ። ይኹን እምበር ኣብቲ ኩናት ቀንድን ወሳንን ተራ ዝነበሩ ናይ ኣሃዱ ስልያ ፅፉፍን ደቂቕን መፅናዕትን እዩ። ኩለንትናዊ ሓበሬታት ፀላኢ ብደቂቕ እንተፈሊጥካ ድሮ 50 ካብ 100 ናይቲ ዓወት ከም ዝጨበጥካ ይፅውፅር። ስለ ዝኾነ ኣሃዱ ስልያ ህዝባዊ ግንባር ውጡን ኩናትን ምንዳፍ ዝሕግዝ ደቂቕ ሓበሬታ ኣኪቡ ሰራዊት ብውሑድ ክሳራ ብልዕሊ ፀላኢ ንክዕወት ልዑል ተራ ከም እተፃወተ ኣብቲ ስርሒ ዝተሳተፉ ሓለፍትን ተጋደልትን ዝምስክርዎ እዩ። ተራን ኣበርክቶን ወታደራዊ ስልያ ህዝባዊ ግንባር ከዓ ኣብ ግስጋስን ዓወትን ሓርነታዊ ተጋድሎና መዘና የብሉን። ኣብ ኩለንትናዊ መስሕ ስራ ከዓ ወሳኒ ተራ ነይርዎ። እዚ ኣሃዱ እዚ ከዓ ኣብ ውሽጢ መስመር ፀላኢ ሰሪኹ ብምእታው ዝርግሐን ኣወዳድባን ፀላኢ ኣዕሙሶቡን ኣፅዋሩን ስነኣእምራዊ ድልውነቱን ናይ ኩናት ዓቕሙን ብደቂቕ ስለ ዘፅንዐ ኣብ ምድላው ውጥን ስርሒት ፈንቅል ዓብ ኣበርክቶ ነይርዎ። ኪኑ ሰጊሩ እውን ዝትካል ንነፍሲ ወከፍ ክፍለ ጦር ፀላኢ ብደቂቕ ኣፅኒዑ
ኣብቲ ኣገዳሲ ዝበሃል እዝታት ምሕደራ ብዝተፈላለየ መገዲ ሰሊኹ ሓበሬታ ዝእክቡን ንጸላኢ ብጉጉይ ሓበሬታ ዘደናግሩን ውፍያት ምዕጣቕ ንጸላኢ ክዝውሮን ክቋጸሮን ክኢሉ ነይሩ። ነቲ ኣሃዱ ዝመርሕ ዝነበረ ኣባል ፖለቲካዊ ቤት ጽሕፈትን ሓላፊ ወታደራዊ ስልያን ነበር ተጋዳላይ ጴጥሮስ ሰሎሞን ኣብዚ ሕጂ ቡራዊ ኤቢሉ ዝበዓለሉ ዘሎ ናይ ፈንቅል ስርሒት ኮነ ቅድሚኡ ኣብ ዝነበሩ መጥቃዕታት ኣብ ሓበሬታ ልኡኻቱ ጥራሕ ከይተመርኮሰ ባዕሉ ኣብ ባይታ ወሪዱ ይሳተፍ ምንባሩ መሳርሕቱ ይምስክርሉ። ኣብ ስርሒት ፈንቅል እውን እንተኾነ ምስ ተጋደልቲ ኣባላት ሓይሊ ባሕሪ ብለይቲ ብፈጣናት ጀላቡ ብዘይ መብራህቲ ብድሕሪት ተጠውዮም ብምእታው ኣብ ባፅዕን ዝነበረ ሰራዊት ጸላኢ ካብ ቀረባ ርሕቀት ብምክትታል ደቂቕ መጽናዕቲ ከም ዝወሃለለ ኣብ 10 ዓመት ስርሒት ፈንቅል ኣብ መጽሔት ሰዋሕል ኣብ ዝቐረበ ዓንቀጻት ሓበሬታ ምሃቡ ዝክር። እዚ ድሕሪ ናጽነት ከም ሚኒስተር ምክልኻልን ሚኒስተር ወፃኢ ጉዳያትን ሃብቲ ዓሳን ኮይኑ ዘገልገለ እዛ ሰማዕታትና ዝወደቑላ ክብርቲ ሃገር ማዕረ ሲንጋፖር ክትዓብን ክትዕምብብን ብዝከኣሎ ክሰርሕ ዝፈተነ ጅግና ተጋዳላይ ኣብ 2001 ምስ መሰልቱ ሚኒስተራትን ጀነራላትን ነዘይ ሕጋዊ ኣሰራርሓ ፕሬዚደንት ኢሳያስ ስለዝተቃወመ ብዓመፅ ተዓፊኑ ዳህዩ ኣብ ዘይስማዓሉ በረኻታት ዒልዒሮ ተኣሲሩ ኣሎ። ድሕሪ ማእሰርቲ ቦኦም ንዝዘኽተሙ ደቂ ንኽትኣሊ ብትምህርቲ ገይሻቶ ካብ ዝነበረት ሕቡራት መንግስታት ኣሜሪካ ዝተመልሰት በዓልቲ ቤቱ ወላዲኦም ዝተኣስሮም ደቃን ኣዲኣ ወላዲታን ኣብ ኤርፖርት ዕምበባ ሒዞም እናተጸበይዋ ገጾም ከይረኣየት ካብ ኤርፖርት ተዓፊና ኣብ ኣብያተ ማእሰርቲ ኤርትራ ተደዊና ኣላ። እዘን ኣደ ጅግና ወላዲት ኣስቴር ጓልን በዓል ቤታ ጴጥሮስን ብመሰል ህዝቢ ስለዝተጣበቑን ራእይ ሰማዕታትና ክትግበር ስለዝሓተቱን ደቆም ኣዘኽቲሞም ኣብ ማእሰርቲ ክበልዩ ብምርኣየን ኣይተዓደላን። እዚ እናጣብዓና ዘንገስናዮ ርእሰ ብሄርና ማዕረ ክንደይ ጨካንን ኣረሜን ምዃኑ ግን ልዕሊ ትቕድም ሕጂ ኣጸቢቐን ፈሊጠን ኣለዋ። ዝኽሪ ስርሒት ፈንቅል እምበኣር ነዞም ታሪኽ ዝሰርሑ ጀጋኑን ዘርኦምን ዘግለለ ዝኽሪ ስለዚ ካዩ እቲ ታሪኽ ዝተሰሪሑ ስራሕቱ ግን ኣበይ ኣለዉ ዝብል ዓንቀጽ ክትጽሓፍ ግድን ዝኾነ ህዝቢ ኤርትራ ነዚ ብንእሽቶ ኣብነት ዝጥቀስ ዘሎ ታሪኾምን ጅግንነቶምን ብደርዘናት መጽሓፍቲ ዝተረኽ ጀጋኑ ኣበይ ኣለዉ ስለምንታይ እዮም ካብ ዝሰርሕዎ ታሪኽ ዝግለሉ ዘለዉ ታሪኽ ዝኸውን እኮ ንዝነበረን ዝተገበረን ከይቀባብአ ከም ዝነበሮ ምስ ዘቐርብ እዩ ብምባል ክመራመር ኣለዎ። ካብኡ ተረፈ ታሪኽ ውቃውን ክትዝክር ንኣዛዝቲ ግንባር ዝነበረ ዕቑ ብርሃን ኣባል ወታደራዊ ስታፍ ንዝነበረ ተጋዳላይ ጴጥሮስ ሰሎሞንን ከይሰማኻ ናደውን ከተልዕል ኣብ ስርሒት ልዑል ተራን ዝነበሮ ተጋዳላይ መስፍን ሓጎስ ከይጠቐስካ ቤት ምሰውራን ናኽዝከር ንበራኺ ገብረ ስላሴን ካልኦትን ከልዓልካ ታሪኽ ክኸውን ኣይክእልን እዩ። ኩሉ እቲ ብሕሉፍ ታሪኽ ክቆናጆ ዝፍትን በዓል ከዓ ታሪኽ ከም ዘይኮነ የተራእየ። ተጋደልቲ ሰሎሞን ፀቐጥን ተጋዳሊት ትዕክስቲ ምቁርን እውን ኣብ ስርሒት ፈንቅል ተሳቲፎም እጃሞም ዘበርከቱ ብኽብሪ ዝዝክሮም ጀጋኑ እዮም። ሰሎሞን ፀቐጥ ኣብ ክፍለ ሰራዊት 85 ኣዛዚ ቦጦሎን ነይሩ። ኣብቲ ኩናት ከዓ ቦጦሎንኡ መሪሑ ናብ ፖሊስ ቢሮ እናገስገሰ ኣብ ስርሒት ኣብ ከባቢ ጎልኡ ብከቢድ ተሃርዮም ወዲቑ። ኣብ ቅድሚኦም ዝወደቐ ብፆቱ ኣልዒሎም ተቐላጢፎም ናብ ሕክምና ብምውሳድ ህይወቱ ከድሕንዎ ተጓዮም ብጻዕሮምን ቅልጣፊኦምን እውን ድሒኑ እንተኾነ ከቢድን ነባርን ስንክልን ኣጋጢምዎ። ካብታ እዋንቲኣ ስርዓተ ቅልቀሉ ተሰናኺሉ ብኮልስቶም ክሸይን ተገዲዱ። እዚ ማለት ከዓ ኩሉ ግዜ ኣብ ውሽጢ ጃኬቱ ሓቂፍዎ ዝጓዓዝ ምስ መዓንጥኡ ዝተላገበ ኮልስቶም ዝስመ ፕላስቲክ ተጠቒሙ እዩ ስርዓተ ምሕቃቕ ኣካላቱ ዝጓሕፎ ቀልቀል ትጸርግ። ሰሎሞን ፀቐጥ ነዚ ሽግር ንምፍታሕ ብዝተፈላለየ ሓካይም ኣብ ኤርትራ 18 ግዜ መጥባሕቲ ተኻይድሉ። ኩሉ እቲ መጥባሕቲ ግን ዕዉት ኣይነበረን። ኣብቲ ምዕቡል ሕክምና ዝርከቦ ገሊኦም ሓለፍትና ብቐጻሊ ዝመላለስዎ ምድሪ ኤውሮጳ ክሕከም እንተዝፍቀዶ ብረግጽ ሓደ ፍታሕ ምረኸበ። እንተኾነ እቲ ንዘጋጠሞ ፀገም ተቐቢሉ ብፍሕሹ መንፈስ መሪር ድኽነት ዝሕልፍ ዘሎ ተጋዳላይ ሰሎሞን ኣፉ ይከፍትኒ። ነዚ ተገንዚቦም ፀገሙ ንገበርቲ ሰናይ ክነግሩሉ ዝሓለኑ ጉዱሳት እውን እቲ ስርዓት ኣይፈቐደሎምን። ሕሉፍ ሓሊፉ ዝጅግና ተጋዳላይ ነቲ ኣብ ኩናት ዘጋጠሞ ፀገም ዝሕግዝ ካብ ግዳም ንዝተላእከሉ ኮልስቶምን ኣብ ኤርፖርት
قبري كغفلو استحاتة اللقوان نيرو سلومون مبار تاريخ فنقل بخبر كاب ذكرهم ملك زغلولهم بزحج جاونو حدي እዚ ጅግና እዚ ዘሕልፎ ዘሎ ጸገምን መከራን መወዳእታ ይብሉን ንጀግንነቱ ዘይሐቁፍ ፈንቅል ከዓ ፈንቅል አይኮነን አመሪር ዓውደ ወግአት ግንባር ጊንዳ ብልዑል ጀግንነት ተዋግአት ኣብ ነፍሱ ወከፍ ዓመት 20 ሰነ ሰማዕታትና ንምዝካር በቀጻሊና እግር ጉዕዞ ተካይ ዝነበረት በዓል ትሕልና ተጋዳሊት ትዕግስት ምቁሩን ብሰንኪ ሃይማኖታዊ እምነታ ነታን በይናት ዕብያ ዝነበረት እንኩ ወላዳ ዘኽቲማ للعلى 10 عامات تأثيرا سام حجها تفتح حزب الوري تسمعن إذا شويت نسنتها بقال سحرنت زوفيت نتي بهاجراوي شارترات سلستي قبعتاتنا تصدقه ሃይማኖትና ይግሊ ሀገር ግን ናይ ሓባር ዝብል መትከል አሚና ህይወታ ክትጁስ ተወፈት ጅግና መብጻዓን ራእን ሰማዕታትና ብዝጠለ መስርዓት አብያተ ምልኹ አብ ጉንበት 2002 ተዓጽዩ ንሰኻ አድና ማእሰርቱ ኮይና ብምትራፍ ዕድሚኣ ኣብ ስቃይ ክትሕልፎ ተገዲዳላ እዛ ጅግና ብጽይት ትዕግስቲ ሎም ለይቲ ተፈቲሓን ተተሓድር ጽባሕ ንጎ ኣብ ስርሒት ፈንቅል ዝተሰውኡ ጀጋኑ ብጾታን ምዝካር ኣብ ንግደት ፈንቅል ክትሳተፍ ንባጽዕ ወረደት ኣብ መቃብር ሓርበኛታትን ሓወልቲ ስጋለትን ኮይና ከዓ ንውጦታ ኣጆኹም ራእይኹም ከነተግብር ኣይክንሕለንና መዓስ ብዘየገድስ ከዓ ሓደ መዓልቲ ስርዓተ ምልክ ፍሪስና ፍትሒ ከነንግሲና ምበለጦም ነይሩ በዛ አጋጣሚ ከዓ እቶም ታሪኽ ሰሪሖም ካብ ታሪኽ ተገሊሎም ዘለዉ ጀጋኑና በዚ ቁንጥርጣር ታሪኽ ክዝክሩ እኹል ስለዘይኮነ ዝኽእል ዘበለ بقصالن بالسفحن كذكرمن اتوم سماعتاتنا نمذكر نباصع كنغدو خا كلكم كند كلهم توم بملكت عفينهم زلو زيغاتات اما ابر سماعتات كينكم مبصع بمتاو شمعا كتبرهون انبابا كتنبرون بسم سراحت قيا فنقل تحدثوا أنا طريقي أنا زيك بلا لا وقت بتصير بتحكت نادي أوري صادر على تهوي كتبت بعدي هدينا أريد زيك بل ما زيك بتصير زيت وعز كتع مهار الزورة البلد مزح زتهم حتى تسيبها كتع رباي هدينا قالت تجاي وحدك كاسنا للناس هدينا كيدان أجا مغزاتي زبر برانك ملس ولاد حجر قدام تركب يلو حارتنا والعباد حسبها هدينا كان المريكا يا تقلقل زي ودع قسفة بزدة الإضاء راين بابا وقيم بزان مسعدة بال هدينا الناس ثلاث دينا تعلمهم نبعوت كتاتنا تسبوا حابني جبرات قبونا يولاري تاريخ انا فرد ما سايدوني
حفيا جبراكم وناي ولاري تاريخ أنا برد بس أدوني سلام كبر حزب إريترا. إذا لو من الذكرى زلنا سرحت فنقل ناتصنت إريترا بري زخافته جنة وسرحيو. لما فنقل حزب إريترا فتحن رئتن زلوا هيوت نخمرق يونيرو. بعد أروجن لو من رئيس الحموش نعمت سرحت فنقل حزب إريترا فتحي سئينو يساقي الله. اتوم نفنقل زمرحو بزوحات جاقانوون قال هيوتهم سئينو قالوون سلا الديمقراسيا ورئيتهم أما حيون يساقي الله. اتي بتقال الله يسأل زفلت أكويسيوم تهايكا حادك بأتهم إيو. بزياقات أمي نخلهم لك حاقري أبتي أكوين كالوت نطوات إريتراويان حارم نمقوار زكايدو زالهوك ألسي كتنبرون كابتي داس أمت أنيا بمفلاي تقاومكم كتريون اتسواكم أنا لي فنسا برها يغني لنا فنسا برها إزما الأخي مخنيات سرحيت فنقل بمتح ببار بروجيكت أربع حرنتن سدرابيت هقاد الله سيوم تحاين زتدالوي ونتفاقدهم كل فجر بوم رهيس ستتنا وبوم برد على مدر حبنا ديبا قطاين وبوم متفل رحيل حبنا ديبا قطاين وبوم متفل رحيل عطو ديبا برس مدر وبقبي قطان سقاري عطو ديبا برس مدر وبقبي قطان سقاري شنن حلا تاريخهم إلا انسل استبابت هدام من الدافنو عتينا حد اللالي انتادون أدماج يتبطر أتكا مودا قبلاته انتادون أدماج يتبطر أتكا مودا قبلاته أكيد بدير لأوا وسالة بأطواره أكيد بدير لأوا وسالة بأطواره الدنيا كلها تأمرنا تدينا تماجلهم بحرنا من الاتحازوا نطبقوا محبروا أكيد بدير لأوا وسالة بأطواره أكيد بدير لأوا وسالة بأطواره الدنيا كلها تأمرنا تدينا تماجلهم بحرنا من الاتحازوا نطبقوا محبروا
بحر بحرناتا ديما مالنا وحلالناتا إلا بحر بحرناتا من أبونا وبعبناتا اتقل بابنا هلا لشاماتا بالقرين هيبا حبناتا إلا بحر بحرناتا ديما مالنا وحلالناتا إلا بحر بحرناتا من أبونا وبعبناتا اتقل بابنا هلا لشاماتا بالقرين أمر حبناتا ديب البابنا هلا لشاماتا بالقرين هيبا حبناتا ديب البابنا هلا لشاماتا بالقرين أمر حبناتا أبابنا هلا لشاماتا بالقرين أمر حبناتا ديب البابنا هلا لشاماتا بالقرين هيبا حبناتا زي ድምፂ መድረኽ ኤርትራውያን መደብ መንእሰያት እዩ። On my walks to and from school, which is something, trust me, I try not to do so often, across the roads from the fields where I used to play rugby and football, there's an alleyway where the local authorities put a couple of shipment containers. I presume they're storing equipment for the building development nearby, but I have no idea what's inside. However, every time I walk past it, I can't help but think about the thousands of Eritreans that are incarcerated in similar containers across Eritrea. None of these people have ever come before a recognized court of law. None of them have ever been charged with any offences, and none of them have been given the opportunity to present their cases to an advocate. They're simply dumped in a container and wait months, and in some cases, years to be released. Not all make it alive. Many lose their mind, and many more are physically and psychologically impaired when they live in the containers. Back in the summer, when we had our few days of sunshine, I thought about them and wondered what it'd be like to be crawled into one of those containers and be one of 20 plus people in there. Temperatures outside can get up to 40 degrees. I'm not even guesstimating what temperature in a metal container it could be. And yet many Eritreans are in those containers, not knowing what your fate would be, not knowing how your family and friends would ever find out where you are, and not even knowing when you'd be let out. And all this without the interrogations that usually entail torture, the punishments that are designed to exact maximum pain and humiliation. If ever there's an instrument designed to break the spirit of humankind, a shipment container in the wilderness, where an unknown crime would land you there, an unnamed misdemeanor can result in more punishments, and all you can do is tolerate each day and hope that someone somewhere will remind you, remember you. Now, the weather here has turned again. I wonder what it'd be like in those containers at night,
when temperatures drop sub-zero. People are hungry. Many will be in pain from being tortured. And it is not like you are certain one more night here is one less night of torment. This really must feel what hell is like. Unending suffering. A place where hope is actually meaningless. My mum is friends with Helen Bahanet, the gospel singer who was incarcerated in one of those containers for over 2 years. Her crime? Refusing to conform to their rule. She was banned to practice her faith. She was beaten. She was deprived of food at times. She was held in solitary confinement for 2 months and was tied outside in the scorching sun for hours on end. She was tortured to the point of paralysis and had to be thrown out of prison because no one wanted her dead body in their hands. Her daughter Ava, who's my age, and so was in primary school when all of this was happening, once said that living in the container cells where her mother was held was like living in an oven by day and living in a fridge by night. ፍቅርንታይ ምዃኑ ዝተርጎመ ሕጊ ፍቕሪ መስዋዕቲ ይፈጽሙ የርኢ እምበር ይርኢ ዶ ደጊሙ عمي ضبطش مسكبر زدار شم كبرت علش قولي لا عالم كله معرك سينلو يهي زوك مدو معرك سينلو مالت طلع عبي خبرت كينو سلام مالت انطلو قصانت كينو منبار مالت طلو خالق يود كينو بغري مالت انطلو حادنت كينو دمكت تحاي تدال برهانات الفيز ثيابو ايامي سمعت دايكن تنتنلو نمبر عمرلو دايكن تنتنلو ورحنا نبلو سرت زلالي أمرتنا قبلي حلال عنقالي زي قمات العاد زي سفر عقلي وري تنقع لبو دمو ونزاري عدن دس بسواتو سقوط تنباسو كفلالي وجاتو قابيو قد فلي مثل ذكر بنا يمنقانا عودنا عفاش اللوزنا غلاي ارزح المتاتو دروقة هادي خوينو النخل ارزح المتاتو دروقة هادي خوينو النخل بدقيقو برقيقو كاتتوال بوحطو كصوميقو تواريقو رسي تاريخنا ونالو ودموقو بتبو سنة فقر
متقصة كله التحب نزل فغري فغر مالك علم كله شافوا حزاب عبشهم تزنقله ومي كونه عم مسكب سماء تزله مسواتي انكو تنفاس قنشله فغر مالك روح نخفالي نزو بالله نسلام عبريه زهادم فورم تايم قوانا ستورقوم حق فوري مسوا تفاسمو يرمبر يري ودقيمو يرمبر يري ودقيمو عمر سنة زلالي أمرنا قلبي حلال عنقالي زي قمات عاتو زي سفر عقلي وريا جنبع لبو ونزالي عدد دس مسواتو سقوط تنباسو كفلالي وجاتو كابيو زقد فلاي مثل زذكيره بنا يمدقنا عوان عفاشل زنقلاي ارزح المتاتو دروقها ويمو النخل ارزح المتاتو دروقها ويمو النخل تتقنصل برقيقو برقيقو تتوهب بروحتو تصوميقو تواريقو رس تاريخنا ونالو ودموقو وصفوقو سناب غير متقصة وكنو التحب منفس الأحرر من باري زبلة بحر اللبو فرط أنبي بيزبلة نماريت رس الحمد تتلقى بجع عمت حزب التنفاس وزخابة بجع عمت حزب التنفاس وزخابة نتسلا مابريو زهاتمة فورنتاي مخوانو سترقومة حق فوري مسوا تيفاسمو يرمبر يري دودكيو يرمبر يري دودكيو يري يري يرمبر يردو دودكيو زي ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ናይ ሎሚ መደብና በዘዛዚምና ኣለና ዝመጽእ ዘሎ ሰሙን ስጋብ ንራኸብ ልዋም ቅነ